ይኹኖ። ሕጂ ድማ ብስሙ ተኣኪብና ኣለና። ብስም ጎይታ ኢና ተኣኪብና ዘለና። ብስሙ ክንእከብ ከለና ኸኣ ጎይታ ኣብኡ ከም ዝርከብ ተስፋ ሂቡና ኣሎ። ጎይታ የሱስ ኣብ ማእከልና ኣሎ። ብስሙ ክንእከብ ከለና ኣብ ውሽጢ ስሙ ኮይንና ኢና ዘለና ማለት እዩ። እቲ ስሙ ከምዚ ዝኸብብ ደበና ኸቢቡና እዩ ዘሎ። ስም የሱስ። ክብሪ ንኣምላኽ ይኹን። ኣብቲ ውሽጢ ስሙ ኮይንና ኸኣ ቃሉ ክንሰምዕ ከለና ጎይታ እዩ ዝምህረና። ኣብ ኤፌሶን ከምኡ ኢሉ ኣሎ፣ ንስኻትኩም እታ ሓቂ ኣብ ክርስቶስ ከም ዘላ ፈሊጥኩምዋን ተማሂርኩምዋን እንተኾንኩምሲ ይብል። እታ ሓቂ ኣብ ክርስቶስ ከም ዘላ ፈሊጥኩምዋን ተማሂርኩምዋን እንተኾንኩም ዝብል፣ ነታ ሓቂ ክንፈልጣ ዝኸኣልናስ ኣብ ውሽጢ ክርስቶስ ኮይንና ኢና ተማሂርናያ እዩ ዝብል ዘሎ። ስለዚ ኣብ ውሽጢ ክርስቶስ ኢና ዘለና። ክንመሃር ከለና ኣብ ውሽጢ ጎይታ ኮይንና ኢና ንመሃር። ኣብ ውሽጢ ጎይታ ኮይንና ኢና እታ ሓቂ ናይ ጎይታ እናፈለጥናያ ንኸይድ እሞ፣ እዚ ዕድል ዝሃበና እግዚኣብሔር ክብሪ ንስሙ ይኹን። ኣሜን። ኣሜን። እዚ ብተቐጺሉ ዘሎ ትምህርትና ክንከይድ ኢና። ኣብ ግብረ ሃዋርያት ምዕራፍ 7 ኢና በጺሕና ዘለና። ስለዚ ኣብ ምዕራፍ 7 ዘሎ ብምሉኡ እቲ ምዕራፍ ከንብቦ ክፍትን እየ። እዚ ሕጂ ንሪኦ እስጢፋኖስ ምስ ተኸሰሰ ኣርባዕተ ክሲ ከሲሶሞ። ዝሓለፈ እቲ ክሲ እንታይ ከም ዝነበረ ርኢናዮ። እቲ ኣርባዕተ ክሲ ዝኸሰስዎ ኸዓ እዚ ካብ ምጽራፍ ስቕ ኢሉ ኣይፈልጥን እዩ። ኩሉ ግዜ እዩ ዝጻረፍ። ንመን ይጻረፍ ኢሎም? ንኣምላኽ ይጻረፍ፣ ንሕጊ ይጻረፍ፣ ንቤት መቕደስ ይጻረፍ፣ ንሙሴ ከም ዝጻረፍ ገይሮም፣ ንኣርባዕቲኡ ከም ዝጸርፍ ገይሮም ከሲሶም እዮም ኣቕሪቦሞ። ብሓሶት ከኣ እዮም ከሲሶሞ። መርትዖ እውን የብሎምን። ተኸሲሱ ምስ ቀረበ እስጢፋኖስ እንታይ ከም ዝበለ ሓደ ብሓደ፣ ካብኡ ኸዓ ንሕና እንመሃሮ ኣሎ። ሎም መዓልቲ ኣብቲ መእተዊ ናይቲ መልእኽቲ ምስ ተዛረብና፣ ኣብ ዝመጽእ ዘሎ ግዜ በርባዕቲኡ ሸነኽ ከመይ ገይሩ እስጢፋኖስ ከም ዝመጎተ፣ ብዛዕባ ኣምላኽ፣ ብዛዕባ ሙሴ፣ ብዛዕባ ሕጊ፣ ብዛዕባ ቤት መቕደስ ነርባዕቲኡ ሞጒቱ፣ ነቶም ከሰስቱ ኣፎም ከም ዘትሓዞም ኢና ክንርኢ ማለት እዩ። ሕጂ ግና ኩላትና ሓቢርና ከነንብቦ ኢና እሞ እቲ ምዕራፍ በብሓደ ድማ ክንሪኦ ኢና። ኣብ ጥቕሲ 1፣ እቲ ሊቀ ካህናት ከኣ፣ ኣብዚ ግዜ እዚ ሊቀ ካህናት መን እዩ ዘሎ? ቀያፋ እዩ ማለት እዩ። ቀያፋ ክሳዕ 36 ዓመተ ምህረት ኣብ ማዕርግ ሊቀ ክህነት ከም ዝነበረ እዩ ዝነግረና። ንየሱስ ክርስቶስ እውን ዝሓተቶ ቀያፋ እዩ። ኣብ መወዳእታ እውን እንታይ እዩ ፍርዱ ኢሉ ክዳውንቱ ቀዲዱ፣ በእዛንና ክጻረፍ ካብ ሰማዕናዮ ኸ ካልእ እንታይ ምስክር ኣድልየና? እንታይ ከ ንግበሮ ምስ በለ፣ ኩላቶም ሞት ይግብኦ ዝበሉ፣ እዚ ሊቀ ካህናት እዚ ቀያፋ እዩ ማለት እዩ። ሃናን ቀያፋን እዮም እንሪኦም። ሃና ቅድሚ ቀያፋ ሊቀ ካህናት ነይሩ። ኣገልግሎት ምስ ወደአ ሃና ምስ ወረደ ድሕሪኡ ቀያፋ እዩ ተሸይሙ። ግን ሃና ብርቱዕ ሰብኣይ ስለ ዝነበረ ዋላ እንተወረደ እውን ካብቲ ስልጣን ዳርጋ ዘይወረደ እዩ ነይሩ ሃና። ዳሕራይ ከኣ ቀያፋ ከኣ ሰብኣይ ጓሉ ንሃና ስለ ዝኾነ ሕምነት እውን ስለ ዝነበሮም ኩሉ ግዜ ክዓዩ ከለዉ ከም ኢድን ጓንትን ኮይኖም እዮም ዝዓዩ ዝነበሩ ማለት እዩ። ስለዚ እዚ ሊቀ ካህናት እዚ ንየሱስ ክርስቶስ ኣሕሊፉ ዝሃበ ክስቀል ዝፈረደ ሊቀ ካህን ምዃኑ ንሓዞ። ቀያፋ እዩ ሕጂ ኣብ ቅድሚ እስጢፋኖስ እውን ሕጂ ቀሪቡ ዘሎ ኣብ ቅድሚ ቀያፋ እዩ ማለት እዩ። ንየሱስ ክርስቶስ ኣብ ቅድሚ ቀያፋ ቀሪቡ፣ ሕጂ ኸኣ እስጢፋኖስ ከኣ ኣብ ቅድሚ ቀያፋ እዩ ዘሎ። ምኽንያቱ ቀያፋ ከምቲ ዝብሎ እቲ ታሪኽ ክሳዕ 36 ዓመተ ምህረት ኣብቲ ናይ ሊቀ ክህነት ኣገልግሎት ከም ዝነበረ ኢና ንርኢ ማለት እዩ፣ ሊቀ ካህን ኮይኑ። ስለዚ እቲ ሊቀ ካህናት ከኣ እዚ ነገር እዚ ከምኡ ድዩ በሎ። ንሱ ግና በለ፣ ኣቱም ኣሕዋትናን ኣቦታትናን ስምዑ። ነቦና ኣብርሃም ገና ኣብ ካራን ከይተቐመጠ ኣብ መሶጶጣምያ ኸሎ፣ ኣምላኽ ክብሪ ተራእዮ እሞ፣ ካብ ምድርኻን ካብ ኣዝማድካን ውጻእ፣ ኣብቲ ኣነ ዘርእየካ ምድሪ ንዓ በሎ። ሽዑ ካብ ምድሪ ከለዳውያን ወጺኡ ኣብ ካራን ተቐመጠ። ኣቦኡ ምስ ሞተ ኸኣ፣ ኣምላኽ ካብኡ ናብዚ ሕጂ ዘለኹምዎ ምድሪ ኣግዓዞ። ኣብኡ ድማ መርገጽ እግሪ ዝኣክል እኳ ርስቲ ኣይሃቦን። ውሉድ ዘይብሉ ክንሱስ፣ እቲ ምድሪ ንእኡን ብድሕሪኡን ንዘርኡን ከም ዘረስትዮ ኣተስፈዎ። ኣምላኽ ድማ ከምዚ ኢሉ ተዛረበ፣ ዘርእኻ ኣብ ካልእ ምድሪ ስደተኛ ክኸውን እዩ፣ ክገዝእዎ 400 ዓመት እውን ከጽብቡሉ እዮም። ነቶም ዝገዝእዎም ህዝቢ ኸኣ ኣነ ክፈርዶም እየ በለ። ኣምላኽ ብድሕሪ እዚ ካብኡ ክወጹ እሞ ኣብዛ ስፍራ እዚኣ ከገልግሉን እዮም። ኪዳን ግዝረት ከኣ ሃቦም። ከምኡ ድማ ንይስሐቅ ወለዶ እሞ ኣብ ሳምነይቲ መዓልቲ ገዘሮ። ይስሐቅ ድማ ንያዕቆብ ወለዶ። ያዕቆብ ከኣ ን12 ርእሰ ኣቦታት ወለዶም። እቶም ርእሰ ኣቦታት ድማ ንዮሴፍ ቀኒኦምሉ ናብ ግብጺ ሸጥዎ። ኣምላኽ ግና ምስኡ ነበረ። ካብ ኩሉ ጸበብኡ ኸኣ ኣርሃወሉ። ኣብ ቅድሚ ፈርዖን ንጉስ ግብጺ ድማ ዕድልን ጥበብን ሃቦ። ንሱ እውን ኣብ ግብጽን ኣብ ኩሉ ቤቱን ኣርኣሶ። ኣብ ኩሉ ግብጽን ከነኣንን ከኣ ጥሜትን ብዙሕ ጸበባን ኮነ። ኣቦታትና ድማ ዝምገብዎ ሰኣኑ። ሽዑ ያዕቆብ ኣብ ግብጺ እኽሊ ከም ዝርከብ ምስ ሰምዐ፣ ነቦታትና ቀዳማይ ግዜ ለኣኾም። ኣብ ካልኣዮም ከኣ ንዮሴፍ ኣሕዋቱ ኣለለይዎ። ዓሌቱ እውን ኣብ ፈርዖን ተፈልጠ። ዮሴፍ ከኣ ነቦኡ ያዕቆብን ነቶም 75 ነፍሲ ዝኾኑ ኩሎም ኣዝማዱን ልኢኹ ጸውዖም። ያዕቆብ ድማ ናብ ግብጺ ወረደ። ንሱ ሞተ፣ ኣቦታቱ እውን ሞቱ። ንሱ ሞተ፣ ኣቦታትና እውን ሞቱ። ናብ ሰኬም ድማ ኣግዓዝዎም። ኣብቲ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቓብር ኣብ ሰኬም ቀበርዎ። ክሳዕ ንዮሴፍ ዘይፈልጦ ካልእ ንጉስ ኣብ ግብጺ ዝትንስእ፣ እቲ ኣምላኽ ንኣብርሃም ዝመሓለሉ ዘመን ተስፋ እናቐረበ፣ እቲ ህዝቢ ኣብ ግብጺ ዓመረን በዝሐን። እዚ ንጉስ እዚ ንዓሌትና ተተናኾሎም። ነቦታትና ኸኣ ህፃናቶም ምእንቲ ኸይዓብዩ ክሳዕ ዝድርበዩ ጨቆኖም። በቲ ዘመንቲ ሙሴ ተወልደ። ኣብ ቅድሚ ኣምላኽ ከኣ ጽቡቕ ነበረ። 3 ወርሒ እውን ኣብ ቤት ኣቦኡ ተመገበ። ምስ ተደርበየ ግና ጓል ፈርዖን ኣልዓለቶ። ወዳ ክኸውን ከኣ ኣዕበየቶ። ሙሴ ድማ ኩሉ ጥበብ ግብፃውያን ተማህረ። ብቓሉን ብግብሩን ከኣ በርትዐ። ወዲ 40 ዓመት ምስ ኮነ ድማ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ። ካባታቶም ሓደ ከም እተዓመፀ ምስ ረኣየ ድማ ሕነቲ ዕሙፅ ዘርዩ ነቲ ግብፃዊ ቀተሎ። እቶም ኣሕዋቱ ግዳ ኣየስተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ። ንጽብሒቱ ኸኣ ንሓድሕዶም ክበኣሱ ከለዉ መጾም። ከተዓርቆም ደልዩ ኸኣ፣ "ኣቱም ሰባት ኣሕዋት ኢኹም፣ ከመይ ከ ንሓድሕድኩም እትተዓማመጹ?" በሎም። እቲ ንብጻዩ ዝዕምጾ ዝነበረ ግና፣ "ንኣኻ መን ሓለቓን ፈራድን ገይሩ ኣባና ሸይሙካ? ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሊ ኣለኻ?" ኢሉ ደፍኦ። ሙሴ ድማ ብዛዕባ እዚ ዘረባ እዚ ሃደመ። ኣብ ምድሪ ምድያን ድማ ስደተኛ ኾነ። ኣብኡ ኸኣ ክልተ ኣወዳት ወለደ። 40 ዓመት ምስ መልአ ድማ ኣብ በረኻ ደብረ ሲና መልኣኽ ብዝነድድ እሾኽ ቈጥቋጥ ተራእዮ። ሙሴ እዚ ትርኢት እዚ ምስ ረኣየ ተገረመ። ክጥምቶ እንተቐረበ ድማ፣ "ኣነ ኣምላኽ ኣቦታትካ፣ ኣምላኽ ኣብርሃም፣ ይስሐቅ፣ ያዕቆብን እየ" ዝብል ድምፂ እግዚኣብሔር ተሰምዐ። ሽዑ ሙሴ ኣንቀጥቀጠ፣ ክጥምት ከኣ ኣይደፈረን። እግዚኣብሔር ድማ፣ "እዛ ደው ኢልካያ ዘለኻ ቦታ ቅድስቲ ምድሪ እያ እሞ፣ ኣሳእንካ ኣውፅእ፣ መከራቶም ኣብ ግብጺ ዘለዉ ህዝበይ ኣጸቢቐ ርኤኹ፣ እህህታኦም ከኣ ሰማዕኩ፣ ከውጽኦም እውን ወረድኩ። ሕጂ ኸኣ ናብ ግብጺ ክልእኸካ ንዓ በሎም። ነዚ ሓለቓን ፈራድን ገይሩ መን እዩ ዝሸመካ ኢሎም ዝነቐፍዎ ሙሴ፣ ንኡ ኣምላኽ ብኢድ እቲ ኣብ እሾኽ ቈጥቋጥ እተራእዮ መልኣኽ ገይሩ ሓለቓን መድሓንን ምእንቲ ክኸውን ለኣኾ። ንሱ ኸኣ ኣብ ግብጽን ኣብ ባሕሪ ኤርትራን ኣብ በረኻን 40 ዓመት ትእምርትን ተኣምራትን እናገበረ ኣውጽኦም። እቲ ንደቂ እስራኤል ኣምላኽ ካብ ኣሕዋትኩም ከምዚ ኸማይ ዝበለ ነቢ ኸተንስኣልኩም እዩ፣ ንኡ ስምዕዎ ዝበሎም እዚ ሙሴ እዚ እዩ። ኣብ ማሕበር ኣብ በረኻ ምስቲ ኣብ ደብረ ሲና እተዛረቦ መልኣኽ ምስ ኣቦታትናን ዝነበረ፣ ምእንቲ ንኣና ህቦ ኸኣ ነቲ ህያው ቃል እተቐበለ ንሱ እዩ። ንኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን። ብልቦም እውን ናብ ግብጺ ተመልሱ። ንኣሮን ድማ እቲ ካብ ምድሪ ግብጺ ዘውጽኣና ሙሴ እንታይ ከም ዝረኸቦ ኣይንፈልጥን ኢና እሞ፣ ቀቅድሜና ዝኸዱ ኣማልኽቲ ግበረልና በልዎ። በቲ ቕነቲ ምራኽ ገበሩ። መስዋእቲ ድማ ነቲ ምስሊ ጣኦት ሰውኡ። ብግብሪ ኣእዳዎም ከኣ ደስ በሎም። ኣምላኽ ግና ካባታቶም ኣግለሰ። ኣብ መጽሓፍ ነቢያት፣ ኣቱም ቤት እስራኤል፣ በተን 40 ዓመት ኣብ በረኻኸ ሕሩድን ካልእ መስዋእትንሲ ኣቕሪብኩምለይ ዶ ኢኹም? ምንም። ምእንቲ ክትሰግዱሎም ኢልኩም ዝገበርኩሞም ምስልታት፣ ድንኳን መሎኽን ኮኾብ ኣምላኽኩም ሬፋንን ኢኹም ዝጾርኩም። ስለዚ ኣነ ክንየው ባቢሎን ከግዕዘኩም እየ ዝብል ጽሑፍ ከም ዘሎ፣ ንሰራዊት ሰማይ ከምልኹ ፈንዩ ሓደጎም። እቲ ንሙሴ ዝነገሮ፣ ከምታ ዝረኣያ ምስሊ ገይሩ ክሰርሓ ዝኣዘዞ ድንኳን ምስክር ኣብ በረኻ ምስ ኣቦታትና ነበረት። ኣቦታትና ድማ ተቐቢሎምዎ፣ ብእያሱ ተመሪሖም ክወርሱ ከለዉ፣ ናብታ ኣምላኽ ክሳዕ ዘመን ዳዊት ካብ ገጽ ኣቦታትና ዝሰጎጎም ኣህዛብ ዝነበርዋ ሃገር ኣእተዎም። ዳዊት ድማ ኣብ ቅድሚ ኣምላኽ ዕድል ረኸበ፣ ንኣምላኽ ያዕቆብ ዝኸውን ማሕደር ክረክብ ከኣ ለመነ። ቤት ዝሃነጸሉ ግና ሰሎሙን እዩ። ነቢ ከም ዝብል፣ ሰማይ ዝፋነይ፣ ምድሪ ኸኣ መርገጽ እግረይ እዩ። ከመይ ዝበለት ቤት እያ እትሃንጹለይ? ወይስ ኣየናይ ስፍራ እዩ ዝዓርፈላ? እዚ ኹሉስ ኢደይ ዶ ኣይገበረቶን? ይብል እግዚኣብሔር። እቲ ልዑል ብኢድ ሰብ ኣብ እተሃንጸት ቤት ኣይነብርን እዩ። ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም። ካብ ነቢያትከ ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልኩምዎም። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም። ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹሞን ይብል እቲ ቃል ኣምላኽ። እዚ ቃል እዚ ከንብቦ ዝተገደድኩ ናይ ግድን ከነንብቦ ስለ ዘለና እዩ። ምኽንያቱ ናይ እስጢፋኖስ መልሲ እዚ እዩ ነይሩ። እቲ ዘገርም፣ እቶም እስራኤላውያን፣ እቶም ኣይሁዳውያን ብቓሎም እዮም ዝወፅዎ ነይሮም እቲ ታሪኽ። ብቓሎም የጽንዕዎ እዮም። ከምዛ እስጢፋኖስ ገይሩ ዘውፅኣ ኩሎም እቶም ኣይሁዳውያን ሓደ ካብ ቁልዕነቶም ጀሚሮም ዝመሃርዎ እዚ ታሪኽ እዚ እዩ። ናይ ኣቦታቶም ታሪኽ ካብ መጀመርያ ክሳዕ መወዳእታ ሪሳይት ይገብርዎ እዮም። ብቓሎም ከም ዝወፅዎ እዮም ዝኾኑ። እስጢፋኖስ ሕጂ እቲ ብቓሉ ምውፃእ ነቲ ሕጊ ዘይኮነ እንታይ ይብል ከም ዘሎ ግን ክንፈልጦ ኢና ማለት እዩ። ይከላኸል እዩ ዘሎ። ነተን ኣርባዕቲአን ሕቶ ዝሓተትዎ ነተን ክስታት እዩ ዝምልስ ዘሎ። ነርባዕቲአን ከ ኣብዚ ኣምፂወን ኣሎ። ብዛዕባ ኣምላኽ ተዛሪቡ ኣሎ፣ ብዛዕባ ሙሴ ተዛሪቡ ኣሎ፣ ብዛዕባ ቤት መቕደስ ተዛሪቡ ኣሎ፣ ብዛዕባ ሕጊ ተዛሪቡ ኣሎ። ብዛዕባ ኣርባዕቲኡ እዚ ኩሉ ከምፃሎም ክምጉቶም ከሎ፣ እስጢፋኖስ ሓደ ብሓደ እንታይ ይብሎም ከም ዝነበረ ኣስተውዒሎም ኣለዉ። እቲ ዝብሎም ዝነበረ፣ እቲ ዝፈልጥዎ እዩ ዝነግሮም ዝነበረ እሞ ኣብ መወዳእታ ከዓ ከመይ ኢሉ እቲ ታሪኽ ምስቲ ናይ ምድሓን እቲ መሲሕ ከመይ ከም ዝመጽእ፣ እቲ ኩሉ ቅድም ዝኾነ ብዛዕባ እቲ መሲሕ ከም ዝኾነ፣ የሱስ ክርስቶስ ከመይ ኢሉ ከም ዝተተሓሓዘ ድሓር ክንደየና ሙሴን ክርስቶስን ዮሴፍን ክርስቶስን፣ ቤት መቕደስን ክርስቶስን፣ እቲ ሕግን ክርስቶስን፣ ኣርባዕቲኡ እዚ ዝኸሰስዎ ኩሉ፣ እቲ ኣብ ብሉይ ኪዳን ዝነበረ ጽላሎት ኮይኑ፣ እቲ ኣብ ሓድሽ ኪዳን ከኣ ዝኾነ የሱስ ክርስቶስ ንኹሉ ከም ዝፈጸሞ ብዛዕባኡ እዩ ዝዛረብ ዘሎ እስጢፋኖስ ማለት እዩ፣ ዲፈንድ ዝገብር ዘሎ። ኣብቲ ዝርዝር ቅድሚ ምእታውና ግና ሓደ ሓደ ክብሎ ዝደሊ ኣሎ። እቲ ኣርእስቲ ናይዚ ሕጂ ሒዝናዮ ዘለና ምሕላው እምነት ወይ ከኣ ምክልኻል እምነት ዝብል እዩ። Defend your faith። ከመይ ጌርካ ነቲ እምነት ትከላኸሎ? ሓደ ካብቲ ናይ ክርስትያናት ሓላፍነት እንታይ እዩ? ንእምነት ምክልኻል፣ ንእምነት ዲፈንድ ምግባር፣ ንእምነት ሓሊኻ እቲ እምነት ከኣ ኣብ ክሳዕ ወሰን ምድሪ ክኸይድ ምግባር፣ እምነት ክሕሎ ዘለዎ ነገር ምዃኑ ክንርኢ ኢና። ኣብዚ ሕጂ እስጢፋኖስ ዝገብሮ ዘሎ ደሓር ኣብ ታሕቲ ምስ ከድና ክንሪኦ ኢና። እስጢፋኖስ is defending the faith። ነቲ እምነት እዩ ዝከላኸሎ ዘሎ። ነቲ እምነት እዩ ነቲ ዝመጾ ዘሎ ተሃንዲዱ ካብ እምነቱ ከዝብሎ ዝመጽእ ዘሎ ሓይሊ ደው ኢሉ መኪቱ ነቲ እምነት ክሕልዎ ከሎ ኢና ንርኢ። ነቲ እምነት ክጣበቐሉ ከሎ ኢና ንርኢ። ስለዚ ክጣበቐሉ ከሎ ከኣ ከመይ ገይሩ ከም ተጣበቐሉ፣ እንታይ ከም ዝበለ ካብዚ ዘንበብናዮ ኣብ ኣርባዕተ ክፍሊ ከፊልና ደሓር በብሓደ ክንሪኦ ኢና። ብዛዕባ ምክልኻል እምነት ግን ገለ ገለ ክዛረብ ይደሊ። መጽሓፍ ቅዱስ ዝምህረና እዩ ንእምነት ክንከላኸለሉ። እቲ እምነት ክንብል ከለና ክልተ ዓይነት እምነት ከም ዘሎ ንፈልጥ ኢና። In general ሓደ ባዕላዊ እምነት ኣሎ። እቲ ካልኣይ ከኣኒ እቲ ንኣምኖ እንብሎ ጥቕሉል ጽሑፍ ኣሎ። ኩላህና እንኣምኖ እንምርሓሉ ዝኣመንናዮ ቃል ኣምላኽ ኣሎ። እቲ ሓደ ኸኣ ናይ ውሽጥና እምነት ጎይታይን ኣምላኸይን ኢልና ኣሚንና ዝደሓናሉ እምነት ኣሎ። እምነት ተባሂሉ ቃል ኣምላኽ ክነግረና ከሎ፣ ኣብ ዝተፈላለየ ቦታ እምነት ክብለና ከሎ፣ ብዛዕባ እቲ ባዕላዊ ሳብስታንስ ዘሎ ኣብ ውሽጥና ንኣምኖ ዘይኮነስ፣ እቲ ኣብ ደገ ተጻሒፉ ካብ ቅዱሳን እተዋህበና፣ ተጠቕሊሉ እተዋህበና ጽሑፍ፣ ንዕኡ እውን መጽሓፍ ቅዱስ እምነት ኢሉ ከም ዝጽውዖ ክንሕዞ ይደሊ፣ ክንሪኦ ኢና ድማ። ስለዚ እቲ እምነት ክንከላኸለሉ ከም ዘሎና ቃል ኣምላኽ ይነግረና እዩ። መጽሓፍ ቅዱስ ዲፈንድ ክኸውን ኣለዎ፣ ክንከላኸለሉ ክንክእል ኣለና። ምኽንያቱ መጽሓፍ ቅዱስ ካብ መጀመርያ ኣትሒዙ እቲ ጽሑፋት ማለት እዩ፣ ናይ ኣምላኽ ቃል ብዝተፈላለየ ኩርናዓት መጥቃዕቲ ኩሉ ግዜ እዩ ዝወርዶ። እዚ ዘይበሃል ዘይተኣደነ መጥቃዕትታት፣ ሕጂ ኸኣ ካብ ደገ ጥራይ ዘይኮነ ካብ ውሽጢ እውን መጥቃዕቲ ይመጽእ እዩ። ነቲ እምነት ዘጥቅዕ፣ ነቲ እምነት ንምጥዋይ፣ ነቲ እምነት ንምቑጻይ፣ ነቲ እምነት መገዲ ንምስሓት፣ ነቲ ሓቂ ኣምላኽ ከም ዘየሎ ንምግባር፣ ነቲ ሓቂ ንምጉዕጻጽ፣ እቲ ሓቂ እግዚኣብሔር ዝሃበና ክንኣምና ኢሉ ዝሃበና መምርሕን እምነትን ቃል ኣምላኽን ንዓኣ ንምጥፋእ በዝን በትን ዝመጽእ ዘይተኣደነ ሓይልታት ዘለዎ ሲኦል ዝመኸሮ ኣጋንንቲ ከኣ ዝተዓጠቑሉ ናይቲ ጸረ ክርስቶስ መንፈስ ከኣ ብድሕሪ መጋረጃ ኮይኑ ዝዓየሉ ነቲ እምነት ንምጥፋእ ዝግበር ቃልሲ መወዳእታ ዘይብሉ እዩ ማለት እዩ። ስለዚ ነዚ እምነት እዚ ዲፈንድ ክንገብሮ፣ defend your faith፣ ንእምነት ክንከላኸለሉ፣ ክንከላኸለሉ ከለና ከኣ ጉራዴ ሒዝና፣ መሳርያ ሒዝና፣ ጠበንጃ ሒዝና እንከላኸለሉ ነገር ኣይኮነን። ከመይ ጌርና ከም እንከላኸለሉ ኣብዚ ሓደ መርኣያ ክኾነና እስጢፋኖስ ከመይ ገይሩ ነቲ እምነት ከም ተኸላኸሎ ርኢና ኣለና ማለት እዩ። ቀስ ኢልና ኸኣ ክንሪኦ ኢና። ወንጌል ኣብ ዓለም ከምቲ ዝግባእ በርቲዑ ብሓይሊ ምእንቲ ኣብ ኩሉ ክበጽሕ፣ ኣመንቲ ነቲ እምነት ካብ ጸላኢ ክከላኸልዎን ክሰብክዎን ክኽእሉ ኣለዎም። ሃዋርያ ጳውሎስ ኣብቲ ንቲቶስ ዝጸሓፎ መልእኽቱ ኣብ ቀዳማይ ምዕራፍ ንቲቶስ ክምዕዶ ከሎ፣ ኣብ ሰበኻ ማሕበራት ሽማግለታት ክሸይም ምስ ዝሓስብ፣ እቶም ናብ ኣገልግሎት ጉስነት ወይ ከኣ ናብ ሽምግልና ዝመጹ ሰባት ከመይ ዓይነት ሰባት ክኾኑ ከም ዘለዎም ከምዚ ክብል ኣመት ሂብዎ ኣሎ። ኣብ ቲቶስ ቀዳማይ ምዕራፍ ጥቕሲ 9፣ ንሱ እቲ ዝሽየም ሽማግለ፣ እቲ ዝሽየም ጓሳ፣ እቲ ዝሽየም ኣገልጋሊ በቲ ጥዑይ ትምህርቲ ምእንቲ ክምዕድ፣ ነቶም ተቐናቐንቲ እውን ምግንሖም ምእንቲ ክከኣሎስ በቲ እሙን ቃል ምህሮ ይጽናዕ ይብል። ስለዚ እቲ ዝሽየም ክሽየም ከሎ ነቲ ኣገልግሎት መጀመርያ ጥዑይ ትምህርቲ ዝሓዘ ክኸውን ኣለዎ። እቲ ትኽክለኛ ዝኾነ ዶክትሪን ዝሓዘ፣ እቲ እምነት ክርስትና ኣጸቢቑ ዝፈለጠ ክኸውን ኣለዎ። ተቐናቐንቲ ከኣ ኣለዉ። ነቲ እምነት ተቐናቐንቲ ኣለዉ። ኣብቲ ጥቕሲ ነቶም ተቐናቐንቲ ምግንሖም ምእንቲ ክኽእል ኢሉ ኣሎ። ነቶም ነቲ እምነት ክጠውይዎ፣ ምእንቲ ረብሓ ርእሶም ኢሎም ነቲ እምነት ክሓዋውስዎ፣ ነቲ ሓቀኛ ትምህርቲ ሃዋርያት ከልግስዎ፣ ካልእ ወንጌል፣ ካልእ ትምህርቲ ከምጽኡ ንዝደልዩ ኣፎም ምዕባስ ምእንቲ ክኽእል፣ ክቃወሞም ምእንቲ ክኽእልሲ፣ ብጥዑይ ትምህርቲ እንታይ ዝኾነ ዝተሳሕለ፣ ጥዑይ ትምህርቲ ዝሓዘ፣ ኣብ ጥዑይ ትምህርቲ ዝጸንዐ፣ ጥዑይ ትምህርቲ ቀጥ ኣቢሉ ዝሓዘ፣ ቃል ኣምላኽ ኣጸቢቑ ዝፈለጠ፣ እምነቱ ዝፈለጠ፣ ብመን ከም ዝኣመነ ዝፈለጠ፣ እቲ ናይ እምነት ናይ ክርስትና እንታይ ምዃኑ ዝፈለጠ ኮይኑ ክርከብ ከም ዘለዎ ይዛረብ። እቶም ንኣገልግሎት ዝፍለዩ ጽዋዓ ዘለዎም ሰባት ፍልጠት ቃል ኣምላኽ ዘለዎምን ነቲ እምነት ድማ ክከላኸልሉ ዝኽእሉን ሰባት ክኾኑ ከም ዘለዎም እዩ ኣብዚ ሃዋርያ ጳውሎስ ንቲቶስ ዝምዕዶ ዘሎ። ነቲ ዝኣመንካዮ እምነት ንምክልኻል ወይ ተሓላቒ እምነት ንምዃን፣ ነቲ እምነትካ ኣጸቢቕካ ዝፈለጥካዮን ዝተረዳእካዮን ሰብ ክትከውን ናይ ግድን። ብናይ ጸረ ክርስቶስ መንፈስ እናተደፍኡ ንእምነት ክርስትና ንምጥፋእ ዘይተኣደነ ተቃውሞ ዝገብሩ ተቐናቐንቲ ሰባት ቁጽሮም ኣዝዩ ብዙሕ እዩ። መጽሓፍ ቅዱስ ደጋጊሙ ሰይጣን ዘዕጠቖም ተቐናቐንቲ እምነት፣ ናይ ሓሶት መሲሓት፣ ናይ ሓሶት መምሃራን፣ ሃዋርያት ሓሶት በብግዚኡ ከም ዝለዓሉ ኣዳዕዲዑ እዩ ዝነግረና። ንሳቶም ዘይግባእ እናመሃሩ እምነት ብዙሓት ዝገላብጡ ከም ዝኾኑ ጽሑፍ ሓድሽ ኪዳን ብግልጺ እዩ ዝነግረና። ስለዚ ኩሉ ሰዓቢ ክርስቶስ እምነት ክርስትና ንምክልኻል እተዓጥቀ ክኸውን ይግባእ እዩ። ነቶም ተቐናቐንቲ ኣማኒ ኣፎም፣ ነቶም ተቐናቐንቲ ምእንቲ ኣፎም ምዕባስ ክከኣል፣ እቲ ኣማኒ በቲ እሙን ቃል ምህሮ ዝጸንዐ ክኸውን ይግባእ እዩ። ሃዋርያ ጳውሎስ ንቲቶስ ደጊሙ ክምዕዶ ከሎ፣ ውርድ ኢልና ካብ ጥቕሲ 9 ኣብ ጥቕሲ 10ን 11ን ምስ ከድና፣ ብዙሓት ዘይእዘዙ ተዛረብቲ ሃተውተው መስሓትቲ ኣለዉ። ተዛረብቲ ሃተውተው ኢልዎ ማለት እዩ። ካብቲ ሓቂ ወፃኢ ዝኾነ እንታይ ኢሉ ጸዊዕዎ? እስኪ ሃተውተው። ግና እንታይ እዩ ዝመስል ክትሰምዖ ከለኻ? ሓቂ እዩ ዝመስል። ክትሰምዖ ከለኻ ዝጠቅም እዩ ዝመስል። ክትሰምዖ ከለኻ ቃል ኣምላኽ እዩ ዝመስል። ስም እግዚኣብሔር እናጸውዑ ስለ ዝዛረብዎ ሓቂ መስል፣ ግን ሃተውተው ኢልዎ። መስሓትቲ እዮም፣ ሃተውተው እዮም ዝዛረቡ። እዚኣቶም ምናዳ ካብ ሰብ ግዝረት እዮም ኢልዎም። ኣብቲ ዘመን እቲ ተላዒሎም ዝነበሩ፣ ሃተውተው ዘብዝሑ ዝነበሩ፣ መጽሓፍ ቅዱስ ሒዞም፣ መጽሓፍ ሕጊ ሒዞም እዮም፣ መጽሓፍ ብሉይ ኪዳን ሒዞም እዮም። ኣንጻር መሲሕ፣ ኣንጻር የሱስ ክርስቶስ ዝዛረቡ ዝነበሩ፣ ግዝረት ይሰብኩ ነይሮም። እንተዘይተገዘርካ ኣይትድሕንን ኢኻ። እቲ ናይ የሱስ ክርስቶስ ሞት መስዋእቲ ብበጃነት ዝሓለፎ ብቑዕ ከም ዘይኮነ በይኑ ተወሳኺ ከም ዘድልዮ እናመሃሩ፣ ሕጂ እውን ኣብ ማእከል ቤተ ክርስቲያናት ኬድና ክንርኢ ከለና፣ ገለ ቤተ ክርስቲያናት እንኮ ዝኾነት መድሓኒ ሓንቲ መገዲ ብኣኣ ጥራይ እንተዘይኮይኑ ብኻልእ እንድሕነሉ ካልእ ኣብ መጽሓፍ ቅዱስ የለን እንተኢልካ ዓሻ ትኾነሉ። እቶም ካልኦት ከ? እቶም መላእኽቲ ከ? እቶም ጻድቃን ከ? እቶም ቅዱሳን ከ? በዓል ካብኡ ሓሊፉ ኸዓ በዓል ናይዞም ኢስተርን ሪሊጅን ዘሎ ከ? ካልእ እዚ ሃይማኖቶም ከ? እቲ እምነት ደኣ ከምኡ ክኸውን ኣለዎ እምበር፣ ናብ ሓንቲ ጎቦስ በብዝደለኻዮስ ኣብ ሓንቲ ጎቦ ከም ምድያብ እዩ። ኣምላኽ ሓደ እዩ። ስለዚ ኩላትካ ግን እንታይ ትገብር? በብዝመገድኻ ኣብታ ጎቦ ትድይብ ይብሎ። ቃል ኣምላኽ ግን ከምኡ ኣይምህርን። እታ መንገዲ ሓንቲ እያ። እታ መንገዲ ጸባብ እያ። ብኣኣ ዝኣትዉ ኸዓ ሒደት እዮም። ብኣኣ ዝኣትዉ ኸዓ እናተጋደሉ እዮም ዝኣትዉ። ብኽንደይ ገድሊ እያ ትእቶ፣ ብኽንደይ ገድሊ እያ ትሕለፍ። መስዋእቲ ተኽፍል እያ፣ ዋጋ ተኽፍል እያ። እታ ሓንቲ መገዲ ግን ክልተ መገዲ ከም ዘለዋ እምበር ሰለስተ ኣርባዕተ መገዲ ከም ዘለዋ ኣይዛረበናን እዩ ቃል ኣምላኽ። እታ ሓንቲ መገዲ ናብ ጥፍኣት ትወስድ እያ፣ ገፋሕ እያ። ብዙሓት እዮም ብኣኣ ዝኸዱ። ዝተፈላለየ ፍልስፍና ኣለዋ፣ ዝተፈላለየ ትምህርቲ ኣለዋ፣ ዝተፈላለየ ኣተሓሳስባ ኣለዋ፣ ገፋሕ እያ፣ ዝተፈላለየ መገዲ ኣለዋ። ብኣኣ ዝኸዱ ብዙሓት እዮም። ናይ ክርስትና ግን ሓንቲ እያ፣ ጸባብ ከኣ እያ፣ ቀጥ ዝበለት እያ። ብኣኣ ዝኣትዉን ዝረኽብዋን ከኣ ሒደት እዮም። ስለዚ ብኣኣ ንምእታው ተጋደሉ እዩ ዝብለና ቃል ኣምላኽ። ስለዚ ብዙሕ ዓይነት ሃተውተው ዝኾነ ትምህርቲ ኣሎ ማለት እዩ። ዘስሕተካ ትምህርቲ ኣሎ፣ ዝወስደካ ውሕጅ ኣሎ። ስለዚ እዚኦም ሰብ ግዝረት ዝኾኑ ከምኡ ኢሎም እናበሉ ነቲ ሰብ እምነቱ ይገላብጡ ነይሮም። ኣብ ጥቕሲ 11፣ ንሳቶም ርኹስ ረብሓ ምእንቲ ክረኽቡ ኢሎም፣ ደሓር እንታይ ኢሎም? ዘይግባእ እናመሃሩ፣ ዘይግባእ ትምህርቲ፣ ቃል ኣምላኽ ዘይኮነ፣ ሓቂ ዘይኮነ፣ ክርስቶስ ዘይመሃሮ፣ ኣምላኽ ዘይተዛረቦ፣ ፍቓድ ኣምላኽ ዘይኮነ ግና ዝመስል ዝምህሩ፣ ዘይግባእ ዝምህሩ፣ ንብዘሎ ኣባይቲ ዝገላብጡ ምዕባስ ኣፎም ግቡእ እዩ። ኣፎም ክዕበሱ ኣለዎም። ብበትሪ ኣይኮኑን ከኣ ኣፎም ዝዕበሱ፣ ብቆየቓ ኣይኮኑን ኣፎም ዝዕበሱ፣ ብምፍርራሕ ኣይኮኑን ኣፎም ዝዕበሱ። ኣፎም ክንዓብሶም እንተኾይንና እምነትና ዝፈለጥና፣ ነቲ እምነት ዲፈንድ ክንገብሮ፣ እቲ ሓቂ ክንነግር ክንክእል ከለና ጥራይ እዮም ኣፎም ክዕበሱ ዝኽእሉ። እቲ ውሽጢ፣ እቲ ሓቂ ዲፕሊ ክንፈልጦ ክንክእል ከለና እዩ። ስለዚ እምነት ክርስትና ንምጥፋእ ብኹሉ ኩርናዓት መጥቃዕቲ ኩሉ ሳዕ ምስ ተኸፍተሉ እዩ። ንሓቂ ዝጻረሩ፣ ንሓሶት ዘዕፍሩ፣ ብናይ ጸረ ክርስቶስ መንፈስ እናተደፍኡ ብዘስድዕ ዘረባ ገይሮም ነቶም ገርህታት ዘስሕቱ ብዙሓት ሕጂ እውን ኣለዉ። ሕጂ እውን ኣለዉ። ምኽንያቱ መልእኽቲ ዮሃንስ ክንመሃር ከለና፣ መልእኽቲ ዮሃንስ ብምሉእ ተማሂርና ኣለና። ቀዳማይ መልእኽቲ ዮሃንስ ካብ ምዕራፍ 1 ስጋዕ ምዕራፍ 5። እቲ ናይ ጸረ ክርስቶስ መንፈስ ከም ዘሎ፣ ሕጂ እውን ይዓዪ ከም ዘሎ፣ ሓደ ግዜ ቅሉዕ ኮይኑ ተገሊሁ ክወጽእ እዩ ኢሉና። ክሳዕ እቲ ርእሱ ገሊጹ ብሓቂ ዝመጸሉ ግና ሕጂ ይዓዪ ኣሎ፣ ኤጀንትስ ከኣ ኣለውዎ ይብለና። መዓይይቲ ኣለውዎ። እቲ ጸረ ክርስቶስ ሓደ እዩ፣ ኣጽራር ክርስቶስ ከኣ ኢሉ ጸዊዕዎም። እቲ ጸረ ክርስቶስ ዘለዎ ከም ሓደ እዩ፣ ሰይጣን እዩ። ዳሕራይ ግን ንሱ ሰይጣን ኢንካርኔት ኮይኑ ስጋ ለቢሱ ክገሃድ ምዃኑ ይነግረና። ክሳዕ ስጋ ለቢሱ ሰይጣን ዝገሃድ ግና ከይተጋህደ ብውሽጢ ኮይኑ ኤጀንትስ ኣለውዎ፣ ነቲ እምነት ክርስትና ንምጥፋእ ዝተዓጥቁ ኣለዉ። ስለዚ ብዙሕ ነገር እዩ ዝኸውን። ቤተ ክርስቲያን ኣፖስቴት ናብ ክሕደት ዝኸደትሉ ግዜ ከም ዘመን እዚ፣ ምናልባት እንድዒ ኣይፈልጥን። እዚ ዘመን እዚ ኣዝያ ቤተ ክርስቲያን እውን ዝሰሓተትሉ ግዜ ከም ዝኾነ ንርኢ ኣለና። ኣብዚ ዓዲ እዚ ቮት ተገይሩ ዝሓለፈ ግዜ ቅድሚ 2 ዓመት ድዩ ምርጫ ተገይሩ ናይ ሉተራን፣ ቤተ ክርስቲያን ኣብዚ ኣኼባ ገይሮም ነይሮም። ሰላማዊ ሰልፊ ክንገብር ኢልና እውን ከድና ነይርና። ኣኼባ ነይሩ። እቲ ኣኼባ ድማ ብዛዕባ ክልተ ነገር እዩ ነይሩ፣ ሊደርሽፕ ኤንድ ኮርትሽፕ ገለ ዝበሃል እዩ ነይሩ። ኣብቲ ሊደርሽፕ ዝበሃል ሓደ፣ እቲ ሊደርሽፕ ደቂ ኣንስትዮ፣ እዞም እንታይ እዮም ዝበሃሉ፣ እዞም ለዝቢያን ኤንድ ጌይሲ ኣብ ፓስተር ኣብ ካልእ ሽመት ናይ ማዕርግ ናይ ቤተ ክርስቲያን ይፈቐደሎም ዶ ኣይፈቐደሎም ዝብል ምርጫ እዩ ነይሩ። ቤተ ክርስቲያን ብቮት ክትከይድ ተጀሚራ ጸገም እዩ። ብቮት ክትከይድ ጀሚራ ማለት እዩ። ቮት ምስ ገበሩ ከዓ መን ስዒሮም? ጌይ ለዝቢያን ፓስተር ክኾኑ እኽእሉ እዮም ዝብሉ ብ2 ነጥቢ ነቶም ሓቂ ዝሓዙ ስዒሮሞም። እንደገና እቲ ካልእ ከዓ ሰብኣይ ምስ ሰብኣይ፣ ሰበይቲ ምስ ሰበይቲ ቤተ ክርስቲያን ተመርዑ ዶ ኣይተመርዑ ዝብል እዩ ቮት ተገይሩ። ተመርዑ ዝብል ከዓ ተቢሎም። ስለዚ እቶም ሓቂ ዝሓዙ ተፈልዮም፣ ኣብ ክልተ ተመቒላ ማለት እዩ። ኮንሰርቫቲቭ ዝኾኑ ሉተራን ኤንድ ሊበራል ዝኾኑ ሉተራን ኮይኖም፣ ኣብ ክልተ ተመቒሎም ማለት እዩ። ዘገርም ነገር፣ ሽዑ መዓልቲ በርቂ ወዲቑ፣ ትዝክሩ ትኾንኩም ተነይርኩም፣ እቶም ዝነበርኩም ኣብቲ ኣኼብኦም እዩ ወዲቑ እቲ በርቂ። ብዙሕ ነገር ምኽንያት እዚ ሽዑ እንታይ ኢሎም እቶም ገይ ዝኾኑ፣ እግዚኣብሔር ተቖጢዑ በርቂ ሰዲዱ ከዓ ክትብሉ ኢኹም ሕጂ ከይበሉ ከለውስ ኣፎም ክነትሕዞም ንቐድሞም ዝዓይነቱ ዘረባ እዮም ተዛሪቦም። ዝኾነ ኮይኑ እንታይ ክብል ደልየ፣ ክርስትና ብኸቢድ መጥቃዕቲ እናተጠቕዐ እዩ ዘሎ። እቶም ኣመንቲ ከዓ ዝደቀስና ኢና ንመስል። ዝደቀስና ክንብል ከለና ሕጂ ሰብ ሓንቲ ወይ ከምኡ ምስ ርግኣት እናተዛረብና ነር፣ ምስ ርግበ እናተዛረብና ነርና። ሰባት ሲ እቲ ነቢብካ ኣንቢብካ መጽሓፍ ቅዱስ ግዜ ወሲድካ ኮፍ ኢልካ ኣንቢብካ እንታይ ዝብል ዘሎ ኢልካ ፓውንድ ጌርካ መርሚርካ ኣስተንቲንካ እግዚኣብሔር እንታይ ትዛረበኒ ካብዚ እንታይ ትምህረኒ ዝብል ዝነበረ ናይ ክርስትያናት ህይወት ሕጂ የለን። ሎሚ ዘሎ ክርስትያናት ህይወት ናይ ክርስትያናት ተሪና ከምዚ ርግቢት ጭሩ ከተብልዕ ከላ እንታይ እያ ትብል? እኽሊ ሒዛ መፅያ ኣብ ኣፎም ድያ ተብልዖ? ልክዕ ከምኡ እዩ ዘሎ ሰብ ሕጂ ወይ ካብ ፌስቡክ ወይ ካብ ቴሌፎኑ ወይ ካብ ቪድዮ ወይ ካብ ገለ ከምፅእ ኣሎ እምበር መፅሓፍ ቅዱሱ ገንፂሉ ኩሉ ኣጥፊኡ ሲ ንመፅሓፍ ቅዱሱ ኣንቢቡ ሜዲቴት ገይሩ ኣብ ውሽጡ ዘቐምጦ ቃል የብሉን። ክጎይ ጥራይ ኢኻ ትሪኦ። እንድሕር ደበደር ቴሌፎን ደው ኢሉ እስኪ ቃል ተሊካ በለኒ ክሰምዕ በለኒ እዩ ዝብል። እንታይ ኣለካ ቃል በለኒ፣ ንዓይ ዝኸውን ኣለካ ዶ? ባዕሉ ካብ ኣምላኽ ክቕበል እግዚኣብሔር እንታይ ይብል? መፅሓፍ ቅዱስ ሲ እንታይ እዩ ዝብል ብዛዕባ እምነት፣ ብዛዕባ ምድሓን፣ ብዛዕባ ህይወት እንታይ ይዛረበኒ ኢሉ ግዜ ወሲዱ ንቃል ኣምላኽ ዝምርምር ሰብ ዳርጋ እናጠፍአ ይኸይድ። እዚ ምዕባለ ናይ ቴክኖሎጂ ከዓ መሊሱ ሌዚ እዩ ገይሩ፣ መሊሱ እናባላሸወና እዩ። ግዜ ወሲድና ምስ እግዚኣብሔር ናይ ምሕላፍ፣ ገጽ እግዚኣብሔር ናይ ምድላይ፣ ካብ እግዚኣብሔር ናይ ምስማዕ። That's why ሕጂ ሰብ ነቢ ኣበይ ኣሎ እብል፣ ከምዚ ናይ ብሉይ ኪዳን ነቢ ኣበይ ኣሎ፣ ኣበይ ዓዲ ክረኽቦ፣ እንታይ ይብል ኣሎ እግዚኣብሔር ብዛዕባ እናበለ ደድሕሪ ኣብ ፈቐድኡ ቦታ ዝኸይድ ንምንታይ እንተኢልና፣ እዚ ናይ ኤሌክትሮኒክ ምዕባለ ኣጥፊእዎ። እቲ ህይወት ሲ ኣብዚ ናይ ሓድሽ ኪዳን ዘመን ካብ መንፈስ ቅዱስ ተቐቢልና ሰሚዕና ብመንፈስ ቅዱስ እናተመራሕና ቃሉ እናሰማዕና ክንከይድ ከም እንኽእል ኣብቲ ኣጸዱ ኣብ ቅድስተ መቕደሱ ክንኣቱ መሰል ከም ተዋህበና ኩላህና ሓደ ከም ዝኾንና ኩላህና ካህናት ከም ዝኾንና ኩላህና ቅዱሳን ከም ዝኾንና ኩላህና ጻድቃን ከም ዝኾንና እቶም ብክርስቶስ ዘለዉ ኩላቶም ህይወት ዘላቶም ካብ ክርስቶስ ህይወት ተቐበሉ መንፈስ ቅዱስ ዝሓደሮም ካብ ጸልማት ዝወፁ ኣብ ብርሃን ዘለዉ ምዃኖም ኣብ የማን ኣምላኽ ምስ ክርስቶስ እተቐመጡ ምዃኖም እዚ ኩሉ ነገር እግዚኣብሔር ሂብና ዘሎ ረሲዖም ሲ ከም ናይ ብሉይ ኪዳን ደድሕሪ ሓደ ሰብ ደድሕሪ ክልተ ሰብ ዝኸዱ ብዙሓት እዮም። ብኸምኡ ዓይነት ከዓ እቲ እምነት ንኽጠፍእ ሲ ቀሊል እዩ ማለት እዩ። እቲ ፍልጠት ስለ ዘየለ፣ እቲ ፍልጠት ተዘየለ ከዓ እቶም ዘዕፍርዎ ነቲ ሓሶት ከዓ ብዙሓት እዮም። ከምኡ ካብ ምግባር ከዓ ደው ኣይብሉን እዮም። ሓሶት ካብ ምምሃር ንድሕሪት ኣይምለሱን እዮም። ነቲ እምነት ሕቶ ምልክት ዘእትውዎ ብዙሓት እዮም። ብዙሓት እዮም። ስለዚ ከምቲ ቅድም ኣብ ሓድሽ ኪዳን ኣብቲ መጀመርያ ግዜ ዝነበሩ ዘይእዘዙ ተዛረብቲ፣ ሃተውተው፣ መስሓትቲ፣ ዘይግቡእ ዝምህሩ፣ እምነት ዝገላብጡ ሰባት ሕጂ እውን ኣለዉ። ነዚኣቶም ኣፎም ንምዕባስ እቲ ኣገልጋሊ፣ እቲ ኣማኒ፣ እቲ ውሽጡ ቃል ኣምላኽ ዘለዎ ሓቂ ዝፈለጠ፣ እቲ ሓቂ ዝፈለጣ ከዓ ቀጥ ኣቢሉ ዝሓዛ፣ እዚኣ እየ ዝፈልጣ። ካልእ እንተመፂኡ ካልእ እዚኣ እንደ ዝፈልጣ፣ ካብዚኣ ንየማን ንፀጋም ኣይብልን። እዚኣ እያ እቲ ሓቂ ተገሊፃ ሃለያ። ክገልፀልካ ዋላ ከምቲ ናትካ እንተዘይከኣልኩ፣ ንስኻ ብዘይርድኣካ፣ ኣነ ግን ተረዲእኒ ስለ ዘሎ፣ ንየማን ኣይብል፣ ንፀጋም ኣይብል፣ ዘስተማቐርክዎ ነገር እዩ። I cannot explain, but I know that I know. ብውሽጠይ ዝርድኦን ዝበርሃለይን ዝተገልፀለይን ነገር ኣለኒ። ናብዝን ናብዝን ዝብለሉ ነገር የብለይን ክሳዕ እንብል ነቲ ቃል ኣምላኽ ክንሕዞ ከም ዘሎና እቲ ቃል ኣምላኽ ዝነግረና። ኣብ ጴጥሮስ ምዕራፍ 3 ጥቕሲ 15 እንድሕር ርኢና፣ ሃዋርያ ጴጥሮስ ክዛረብ ከሎ ኣብኡ ነቲ እምነት ዲፈንድ ክንገብሮ፣ ነቲ እምነት ክንሕልዎ፣ ነቲ እምነት ክንከላኸለሉ ከም ዝግብኣና ምላሽ ክንህብ ተዳለውና ክንከውን ከም ዘለና እቲ ቃል ኣምላኽ ይነግረና። ከምዚ ይብል እቲ ጽሑፍ፣ "ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ፣ ግናኸ ብዓቕልን ብፍርሃትን ደኣ ይኹን" ይብለና። ክብሪ ንኣምላኽ ይኹን። ኣሜን። መብዛሕትኡ እቲ ኣማኒ ክርስትና ኣብዚ እዋን እዚ ነቲ እምነቱ ንምክልኻል ዘኽእሎ እኹል ፍልጠት የብሉን። መብዛሕትኡ እምነቱ ንምፍላጥ ጻዕሪ ዝገብር ድማ ኣዝዩ ሒደት እዩ። እምነቱ ክፈልጥ ጻዕሪ ዝገብር ድማ ኣዝዩ ሒደት እዩ። እቶም ሰዓብቲ ክርስቶስ ኢና እንብል፣ ክርስትያናት ኢና ዝብሉ፣ ብዛዕባ እምነቶም ኣጸቢቖም ስለ ዘይፈልጡ፣ ብዝመጽእ ንፋሳት ናይ ትምህርቲ ሓሶት ብቐሊሉ ኔው ነጀው ክብሉ ከለዉ እዮም ዝረኣዩ። ሃዋርያ ጳውሎስ እቶም ኣመንቲ ብትምህርቲ ንፋስ ኔው ነጀው ምእንቲ ኸይብሉ ኢሉ ኣቐዲሙ ኣብቲ ንቅዱሳን ኤፌሶን ዝጸሓፎ መልእኽቱ ኣጠንቂቑ ኣሎ። ኣብ ኤፌሶን 4ይ ምዕራፍ ካብ ጥቕሲ 11 ጀሚርና ስጋዕ 15 እንተ ደኣ ርኢናዮ፣ እቲ ቃል ኣብኡ ይነግረና። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ኸይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ስለዚ እቲ ኣብዚ ገይሩ፣ ኣብዚ ጽሑፍ እዚ ኣቐሚጥዎ ዘሎ መልእኽቲ ዓሚቑና እንተመርሚርናዮ ዘደንቕ ዝኾነ መልእኽቲ እዩ ዘለዎ። እቲ ፍሕሶ ንምፍሓስ ስሕተት ኢልዎ ዘሎ፣ እቲ ሰይጣን ዝፈሓሶ ዘዳለዎ መጻወድያ ከም ዘሎ እዩ ዝነግር። ስለዚ ኣብቲ ሰይጣን ዘዳለዎ መጻወድያ ኣብኡ ትራፕ ክትከውን፣ ክትተሓዝ፣ ልክዕ ከምዚ ንእንስሳ ድዩ ንገለ ክሕዝዋ ኢሎም መፈንጠራ ዘዳልውላ እሞ፣ ደሓር ከምኡ እናበለት እናተሳሕበት ኣብኡ ምስ ኣተወት፣ ዝሕዛ እሞ ብኡ ገይራ ተታሒዛ ኣብ ትሕቲ እቲ ዘጻውደላ ትኸውን። ልክዕ ከምኡ ዓይነት ስእሊ እዩ ኣብዚ ቀሚጡ ዘሎ። እቲ ፍሕሶ ኢልዎ ዘሎ እቲ ትምህርቲ ይመጽእ እሞ፣ እቲ ሓሶት ትምህርቲ ግን ናብ ምንታይ ዘእትወካ? ናብ ፍሕሶ ሰይጣን እዩ ዘእትወካ። ናብ ውዲት ሰይጣን ይሸመካ፣ ኣብኡ ትኣቱ። እቲ ኣእምሮኻ ሓጺቡስ፣ ኣተሓሳስባኻ ለዊጡ፣ ኣብ ኣምላኽ ዘሎካ እምነት ቀይሩ፣ ኩሉ እቲ ዝፈለጥካዮ ናይ ክርስትና ሓቂ ብሓጒጉ ወሲዱ፣ ኣብቲ ንሱ ዘጻወዶ መጻወድያ ኣእትዩ ትራፕ ክገብረካ እዩ ዝሓስብ ማለት እዩ። ኣብኡ ትራፕ ምስ ገበረካ፣ ልክዕ ከምዚ፣ እቲ ንፋስ ኢልዎ ዘሎ ከም ዘራጊቶ ዓይነት ማለት እዩ። ኣብዚ ኣሜሪካ ምስ መጻእና፣ እቲ ዘራጊቶ ፈጺሙ ካልእ ኮይኑ እዩ ጸኒሑና። ኣብቲ ዓድና ዘራጊቶ ንፈልጦ ኢና፣ ንእሽተይ ዘራጊቶ እዩ። ኣብ ዓድና ዓቢ ዘራጊቶ ኮይኑ እዩ ዝስምዓና ነይሩ። ሕጂ ብዛ ዓዲ ምስ መጻእና ግን እቲ ዘራጊቶ ሽሙ እንታይ እዮም ኢሎሞ ዘለዉ? ኣብዚ ተርኔዶ እዮም ኢሎሞ። ሕጂ ዝሓለፈ ኣብ ቴክሳስ ዓቢ ጸገም እዩ ነይሩ። ሰብ ተጨኒቑ እዩ ነይሩ። ቤተሰብኩም ደዊልኩም ኣለኹም፣ እንታይ ኮንኩም፣ ደሓን ዲኹም ክትብሉ ፈሪሆም እዮም ነይሮም። ዳላስ ፈሪሆም ነይሮም። እንታይ ኢና ክንከውን፣ ጸልዩልና ኢሎም። ምኽንያቱ ብርቱዕ ተርኔዶ ታች ዳውን ገይሩ ክመጽእ ከሎ ካብ ላዕሊ እዩ ዝጅምር። ካብ ላዕሊ ምስ ጀመረ ክሸብብ ከሎ በማኢታት ማይልስ ፐር ኣዋር እዩ ዝሸብብ። በማኢት ክሸብብ ምስ ጸንሐ እናሸበበ፣ እናሸበበ፣ እናሸበበ ከም ዘራጊቶ ምስ መጸ መሬት ምስ ሃረመ፣ ኣብ መሬት ሃሪሙ ክኸይድ ከሎ ኣብ ቅድሚኡ ዝጸንሖ ሓንቲ እኳ ደው ኣየብልን እዩ። ዋላ ማኪና ድያ፣ ሰብ ድያ፣ ዋላ ዝኾነ ዓይነት መንዚዕዎ እዩ ዝኸይድ። ልክዕ እቲ ንፋሳት ትምህርቲ ኢልዎ ዘሎ ልክዕ ከምኡ ከም ዕንክሊል እናበለ ዝኸይድ ዓይነት ንፋስ እዩ ዘመልክት እቲ ጽሑፍ ክንሪኦ ከለና፣ ኣብቲ በኹሪ ጽሑፍ ኬድና ክንምርምሮ ከለና። ከምዚ ዘራጊቶ ይመጽእ እሞ ዘራጊቶ ነቲ ኣብ ምድሪ ዘሎ ኣልዒሉ ሒዝዎ ከም ዝኸይድ፣ እቲ ትምህርቲ ንፋሳት ከኣ ልክዕ ከም ንፋስ መጺኡሲ፣ መጺኡ ነቲ ሰብ እንታይ ይገብሮ? ከም ዘራጊቶ ሒዙ መጺኡ ተሸኪሙ፣ ነቶም ዝወስዶም ከኣ ከመይ ዝበሉ እዮም? ቆልዑ። ቆልዑ እዩ ዝወስድ። ትምህርቲ በቲ እቲ ቆልዑ ኣይንኹን፣ ኔው ነጀው እንድፋእ ቆልዑ ምእንቲ ከይንኸውን፣ እቶም ቆልዑ ብእምነት ዘይበሰሉ፣ እምነቶም ዘይፈልጡ፣ ኣብ ቃል ኣምላኽ ፍልጠት ዘይብሎም፣ እቲ ቃል ኣምላኽ ውሽጦም ዘይመልአ፣ ሓቂ ዘይሓዙ፣ መጺኡ ይመጽእ እሞ ሒዝዎም ናብ ምንታይ ይኣቱ? ኣብ ፍሕሶ ሰይጣን ኣብ ፍሕሶ ሰይጣን እዩ ዝሸሞ። ኣብኡ ይተሓዙ፣ ትራፕ ይኾኑ። ክርስቶስ ተበልካዮም ኣምላኽ ድዩ ኣይኮነን፣ እንታይ ደኣ ሰብ እዩ ይብሉኻ። ዋ ከመይ ኢሉ ደኣ ኣምላኽ እንዲኹም? ኖ፣ ኖ፣ ኖ። ተወሲዶም፣ ተወሲዶም። ሓንቲ ሰበይቲ ብሬን ዋሽ ዝገበረ ሓደ ግዜ ኣብዚ ክጽልየላ መጽያ። ዳርጋ 6 ሰዓት ዝኸውን ጸሊና፣ 6 ሰዓት ከኣ ተዛሪባ። 6 ሰዓት ስጋዕ ንሕለል። እንታይ እያ ኮይና? ብገርሃ ቸርች መስቀል ዘለዎ ረኺበ ኢላስ ኣብ ካሊፎርኒያ ኣትያ። ኣትያ ምስ ኣተወት ሞርሞን ኮይኖም ጸኒሖም። ሞርሞን ካብኡ ምስ ኣተወት ጽቡቕ ገይሮም ንዓኣን ደቃን ብሬን ዋሽ ገይሮም ሓጺቦሞ ብቓል ኣምላኽ፣ ብቓል ሞርሞን ገይሮም፣ ቃል ኣምላኽ ብዳባቢሮም ቃል ሞርሞን ገይሮም። እግዚኣብሔር ክልተ ውሉድ ኣለዎ፣ ሓደ በኹሪ ድሕሪኡ ከዓ ምንኣሱ ከዓ ኣሎ ኢሎም። እቲ በኹሪ ውሉድ የሱስ ክርስቶስ እዩ። እቲ ምንኣሱ ከዓ ሳጥናኤል ይበሃል። ምንኣሱ ከዓ ሰይጣን እዩ። ደሓር እቲ በኹሪ ውሉድ ጥዑም ብሩኽ ኮይኑ፣ እቲ ምንኣሱ ግና ርጉም ኮይኑ ክፉእ እዩ። ክፉእ ውሉድ ኣምላኽ። ንሰይጣን ክፉእ ውሉድ ኣምላኽ፣ የሱስ ክርስቶስ ከዓ ብሩኽ ውሉድ ኣምላኽ። ከምኡ ገይሮም እንታይ እሞ ክብለኩም እዩ? ሰይጣንን ክርስቶስን ሲ ማዕረ እዮም፣ ኣሕዋት እዮም ኢሎም ምሂሮም። እንታይ እሞ ክብለኩም፣ ኣብ ጽላለ ካብ ገለ ከይዳ ከዓ ገለ ኮይና ማለት እዩ። እቲ ትምህርቲ ግን ከምኡ ስለ ዝኣተወ፣ እቲ ናይ ክርስቶስ ነገር ክንነግራ ከለና ሲ ምንም ክርዳእስ ዘይክእል፣ በቃ ምንም ኣብ ውሽጣ ሲ በቃ እቲ ትምህርቲ ዝመሃርዋ ንዓመታት ሲ ውሽጢ ኣትዩ ሒዝዋ፣ ኣእምሮኣ ሱሱ ሲ ሰሪቱ፣ ከምዚ ለጅዝማ ኮይኑ፣ ከምዚ ኣብቲ ኣእምሮኣ ሲ ዕርዲ ዕርዲ ኮይኑ ዓሪዱ እንትትዛረብ እሞ ክንዲ ብቲ ኣእምሮኣ ዝኣቱስ ልክዕ ከምዚ ኩዕሶ ቴኒስ ኣብ መንደቕ ምስ ሃረምካዮ ዝነጥር፣ ልክዕ እቲ ቃል ኣምላኽ ይመጽእ እሞ ኣብቲ ውሽጣ ከዓ ካልእ ተነዲቑ ስለ ዘሎ ቡም ኢሉ ይምለስ። ኣይርድኣን፣ ዘይርዳእ። ተበልና እንተበልና ዘይርዳእ፣ ምንም ምርዳእ ክሳዕ ተኣብየና ብፍጹም። ተቐበል ይበልልና፣ ኣቢልናያ፣ መቸም ኣቢልናያ፣ በሊ ኣቢልናያ፣ ክርስቶስ ጎይታ እዩ። ኣይኣተዋን ግን ዋላ ገለ እቲ ኩሉ ተበልናያ ኣይኣተዋን፣ ፍጹም ኣይኣተዋን። ብጣዕሚ ዘሕዝነካ። ስለዚ እቲ ትምህርቲ ንፋስ፣ እቲ ትምህርቲ ሓሶት፣ ሓቂ እናመሰለ ንሰባት ዝወስድ፣ ንሰባት ዘስድዕ፣ ኣብ ፍሕሶ ሰይጣን ከዓ ዝሸምም። ኣብቲ ፍሕሶ ሰይጣን ምስ ኣተኻ ተታሒዝካ ማለት እዩ። ኣብኡ ምእንቲ ከይንኣቱ ጳውሎስ ሕጂ እቲ ኮንሰርን ናቱ ንርኣዮ። እቲ ናቱ ተኣሽሙ ኮይንዎ ዘሎ፣ ኣሰኪፍዎ ዘሎ ነገር ንርኣዮ። ነዞም ኣመንቲ እዩ ዝብሎም ዘሎ። ቆልዑ ኣይትኹኑ። ብትምህርቲ ንፋስ ኔው ነጀው እትድፍኡ፣ ኣብ ፍሕሶ ሰይጣን እትኣትዉ ምእንቲ ከይትኾኑ፣ ቆልዑ ምእንቲ ከይትኾኑ፣ ንሓቂ ብፍቕሪ እናተዛረብኩም እንታይ ኩኑ? ዕበዩ፣ ዕበዩ ኢሉ ክዛረቦም ከሎ ንርኢ። ንሓቂ ብፍቕሪ እናተዛረብኩም፣ እቲ ሓቅስ እናሰማዕካዮ፣ እናኣተኻዮ፣ እንደገና ከዓ ብኣፍካ እንታይ እናበልካ፣ እናተዛረብካዮ፣ እናተመሃርካዮ፣ እናተዛረብካዮ፣ እናተመሃርካዮ፣ እናተዛረብካዮ፣ ናብ ክርስቶስ እንታይ ትኸውን? ናብ ምልኣት እናዓበኻ፣ እናዓበኻ ትኸይድ። ስለዚ እምነት ምክልኻል ይደሊ እዩ ማለት እዩ። ንሓቂ ምክልኻል ይደሊ እዩ። ንሓቅኻ ከመይ ጌርካ ኢኻ ትከላኸለሉ? ብምፍላጥ ኢኻ ትከላኸለሉ። ጎይታናን መድሓኒናን የሱስ ክርስቶስ ንሓቂ እንታይ ክትገብርዋ ኢኹም? ትፈልጥዋ ኢኹም። እቲ ሓቅኻ እንታይ ክትገብረኩም? ሓራ ከተውፃኩም እያ። እቲ ሓቂ ምፍላጥ ሓራ ተውፅእ እያ። እምነትና ኣጸቢቕና ኣዕሚቑና ዘይንፈልጥ እንተኾይንና፣ ዕጡቓት መሰኻኽር ክርስቶስ ክንከውን ኣይንኽእልን ኢና። ስለዚ ብመን ከም ዝኣመንና ንፍለጥ። እንታይ ከም ዝኾነ እምነትና ንፍለጥ። ንእምነትና ድማ ደው ኢልና ተሓለቕቲ እምነት ክንከውን ይግብኣና እዩ። እምነትና ንፍለጥ። ሓደ ግዜ ሓንቲ ሰበይቲ ኣዋፂሮማ፣ ኣብ ዳላስ ከለኹ ኣዋፂሮማ፣ "እንታይ ኢኹም፣ እንታይ ኢኹም፣ እንታይ እምነትኩም፣ እንታይ እዩ፣ እንታይ?" ኢሎማ። ጠቢቧ እንታይ ከም ትብሎ፣ "ንሕና ኣብዚ ኢና፣ ኣብዚ ብርሃን ወንጌል ኢና" ኢላት። "እንታይ ብርሃን ወንጌል እሞ እንታይ ኢኹም፣ እንታይ ኢኹም?" ምስ በልዋ፣ ደሓር "በሉ ጽንሑ" ኢላ ደው ኢላ ኣለይ። ኣብ ስራሕ እየ ነይረ። ደሓር ደው ኣቢላ፣ "ፓስተር፣ እንታይ ኢና?" ኢላ። "እንታይ ኢና ንሕናስ፣ እንታይ ኢና?" ኢላ። "እንታይ ኢና ንሕና?" ኢላ። ኣነ ኸኣ ኣይፈለጥኩን፣ ንሕና እንታይ ሰብ እምበር ገለ ኢለያ። ላ፣ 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 ማለተይሲ ኢላኒ። እንታይ እዩ እዚ ናህናስ እንታይ እዩ ዝበሃል ኢላኒ። እንታይ እዩ እዚ ናህና ኢላኒ። She doesn't know. She doesn't know. She doesn't know. ቤተ ክርስቲያን ትመጽእ ትኸይድ፣ ትመጽእ ትኸይድ። እንታይ ከም ዝኾነት ከማን ኣይትፈልጥን እያ። እንታይ ከም ዝኾነት፣ እንታይ ኢና ንሕና ኢላ። ብዙሕ ሰብ ኣሎ፣ እንታይ ኢና ንሕና ዝብል። እንታይ እምነት? ክርስትያናት ኢና። ከምዚ ኢና ኢለ ቀስ ኣቢለ ረዲኤያ። ንጎይታ የሱስ ዝተቐበልና፣ ከም ብሓድሽ ዝተወለድና፣ ሰዓብቲ ክርስቶስ ዝኾንና፣ ናብ ናይ ዘለኣለም መገዲ፣ ናብ ናይ ዘለኣለም ርስትና ንኸይድ ዘለና ኢና። ክርስትያናት ኢና፣ ሰዓብቲ ክርስቶስ ኢና። ሰዓብቲ ክርስቶስ ኢና። ሽም ምሃብ ኣየድልየናን እዩ ካልእ። ብዙሕ ዓይነት ኣሎ። ሰዓብቲ ክርስቶስ ኢና። ኣሜን። ስለዚ ነቲ እምነትና ክንከላኸለሉ ክንክእል ኣለና። ኣብቲ ኣቐዲምና ዘንበብናዮ ቁሩብ ኣብኡ ዓሙቕ ኣቢለ ክንርኢ ይደሊ፣ ግን ኣብ ዝመጽእ ብዛዕባ እቲ ኣፖሎጂያ ዝብል ቃል ኣብዚ ሕጂ ናይ ጴጥሮስ ዘንበብናዮ ምዕራፍ 3 ጥቕሲ 15፣ ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለስ ምላሽ ንምሃብ። ኩላና እስኪ ምላሽ ንምሃብ ንበል። ምላሽ ንምሃብ። ምላሽ ንምሃብ ኩሉ ሳዕ ተዳለኹም ኩኑ። እታ ምላሽ ምሃብ ትብል ኣፖሎጊያ ይብላ። ኣፖሎጂስት ዝበሃሉ ካብኡ ዝመጸ እዩ። ዲፈንድ ወይ ከዓ ብናይ ትግርኛ ተሓለቕቲ ንብሎም። ተሓለቕቲ እምነት። ተሓለቕቲ እምነት ኢልና እንቆጽሮም ሓደ ክልተ ዘይኮነስ ኩላትና ተሓለቕቲ እምነትና ክንከውን እዩ ዝግባእ። ነቲ እምነትና ፈሊጥናዮ፣ ሓቂ ተረዲእናዮስ ኣብ ደገ ወጺእና ኸኣ ክዛረቡ ከለዉ እቲ ልብና ምሉእ ኮይኑ፣ ኣነስ ኣመንክዎ ይፈልጥ እየ፣ እዝን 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 እዩ ኢልና ክንዛረብ፣ ንዝሰምዑና ነስምዖም፣ ንዘይሰምዑና ኸኣ ሓቂ ንነግሮም። እንተደፍኡና እውን ዝኣመንናዮ ስለ ንፈልጥ፣ እዚ እዩ እቲ እምነትና ኢልና ደው ክንብል ንኽእል። ብዛዕባ እታ ኣፖሎጊያ ትብል ኣብ ዝመጽእ ዘሎ ቁሩብ ምስ ተዛረብና፣ እስቲፋኖስ ዝገበሮ ኸኣ ንሱ እዩ። እቲ እምነት መጥቃዕቲ ምስ ወረዶ፣ ንሱ ደው ኢሉ ኣፖሎጂስቲክ ብዝኾነ ምክልኻል እምነት ክገብር ከሎ እስቲፋኖስ ኢና ንርኢ። ኣብ ኣርባዕቲኡ ሸነኽ፣ ኣብ እግዚኣብሔር ኣምላኽ፣ ኣብ ሙሴ፣ ኣብ ሕጊ፣ ኣብ ቤት መቕደስ፣ ኣብ ኣርባዕቲኡ ምክልኻል እምነት ክገብር ከሎ እሞ ተኸላኺሉ ከኣ ክረትዖም ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን።